سلام كوران تخطاتلتي ام ان لمون كم تلمود حدا غاشا حزنا قريبنا لنا غاشانا ممهريو ننويها عمتات دما اب ممهرنا بفلايكا اب بهلاوي ونطفتات مس موزيكا بزتاحاسكا نويها عمتات صريح ليو اب تسرحالو زنبره عمتات بستفلالي اب زكايرو تمهرو وحيز ولدر بزح شلمات كم زعتري زفلت نلومي نزغاشاينا عديمنا زلنا غاشانا ملؤ سمكا قمون زعبخالو بوتان كبابن ناي تمرتي دحره بايتخان اتقالل ابيلكا مس تخاتاتلتنا تكافلنا مالتي يغني لي شمي ممهر سولومون برها يبحال استولد كله اب عد قيح توليده اب كاون مندفرا بسرح من قصاص ناي ولدن مندفرا كيدنا قداماي كفلي اب مندفرا تماهيره كاون بسرح ناي ولد خا نكرن كيدنا مالتيو كاب كالاي كفلي كساب حمشاي كفل خا اب كرن محجي اب بزوان زي مبعتا بيت تمرت دعريت تبحالالا او بمقصال كاو كاب شادشاي كفلي እንደገና ندق امحاره تغيرنا مالتيو ابدق امحاره كاب شادشاي كساب 12 خفل خا او تماهيره مالتيو ممهر كم زغت حبرن صنحا حساب 10 وكل تخفلي ابستفل على خبابيتات كم تمهاركايو حركه ممهر كوين كاسك نا ممهر بخمي خا اتيخا مساتخا انتي خا تمهر نيركا مس بهلاو نطفتات ناي تمهارون ازيم التأثار كم زلكاون نغريمو بزعبا زسكعلنا حراي صبو 12 كمتي زفلت ماتريك خاتفتن ماتريك مستفتونكو اوريدي ناي محلف ناي نتو رخيبن تيتاي اتي مالتي كاب تيتاي كا اب زحجي وان عغرغر سلازنبر ساعتي ديسابا نازريت تيتاي كورس وسيده مالتي نحدا عمت زاكل كا بشحن 989 او ني حدا عمت كورس مسوسركو كا هاغري مصي مالتي اغاطامي شعو بعل ناصنت اركيبو مالتي نهاجر مستملسكو ناصنت اركيبو ابت وانتي ها كمتي مود ممهر كا اسرح جميله مالتي ابتي ساعه شعتن كا سوا وريده هاغراو غبا يفصيمن دغنا تمليسه እንደገና ካ አብቲ መምህርና አቴ ማለት መምህርና በቀጥታ አብዝ ምስተመለሱ በቀጥታ ናብ ጊንዳዕ የተመደበ አብ ጊንዳዕ ከም መምህርና እንግሊዝን ቁጥርን ኮይና አው ይምህር ነይረ ብድሕሪ ጎንናቱ ካን ከም ዝበልካዮ ካን ናይ ባህላዊ ንጥፈታት አው ጀሚረ ማለት አብቲ ግዜት ግን እቲ ብዜካ ናይ አብ ድራማ ተሐጽረይ ነይሩ ድራማታት እዚ ሀገራዊ ትምርታውን ሓዘሊ ብፍላይ ካን ትምርትን ሀገራውን አብ ግዜ በዓላት ናጽነት ንሳተፈሉ ንወዳደረሉ ነርና ማለት እዩ አው ብዙሕ እቲ ክስታያት በአብያተ ትምርት ደረጃ ከምኡ ነይሩ ካብ ጊንዳዕ እንደገና ንስመራ በቅያር መጽ ማለት እዩ በቅያር መጽ ኣብዚ ደቡባዊ ምዕራብ ሚኒስትሪ ትምርት አው ተመዲበ ደቡባዊ ምዕራብ بيت مرتي عد سوغدو اذا بيت مرتي مبعتا دبر سالا تمديبه او نايماتس ممهرن اي قطر مالتيو غون خمس خبلكا صنحكو خا ناي ባህላዊ ንጥፈታት ቀጽኢለ ማለት አጋጣሚ በድራማ ኢና ጀሚርናዮ እቲ ኮሙን መዛሙር ገለመልታት ነርና እሱ ግን መሳርሕ ስለ ዘይነበረ ብዙሕ ክስታይ ኮነን ዕውት አይነበረ دحر مستي نؤس زوا بمزرراب كا أقاطامي ممهر موسى زبحلال ناي موسيقى مسو بيت مرتحدنت نيرو مس نؤس زوا بمزرراب كا نا بيت مرتدبر سالا خمس مص غيرناي مالتي بقى تاشعو مسو ناي موسيقى غون تناي دراما ناي موسيقى خاطو جمير مالتي ابتي موسيقى خا ግጥምታት ዝ خمس خن بلاكات صنحنا دراماتات كله منقسقاسات يكايد نيرو ابزي امونغوزي حجق لك خلخو زي وددرات ني ابيات تمرت خا يسرع نيرو زي بزوبا درجه زفلت مالتي ابتي
مجمري أبو وددر أبتن أبيات تمرتي كايد أبيات تمرتي مستخايدة كابا تمريسكا تخيد كأوخا زوبا سيلكت مسكون كها أب زوبا خاني توارد مالتي سلزي أبزي قبل كذا أدرجة أساس شديش عمت أبتا بيت مرتي جري درجة حمش عمت زناي زوبا زبهل توصلني را مالتي تبليجا بتزام هذه شعو ندجنا ناب بيت مرتي عاد سوقته كم دايركتور كوينه خيده مالي كم دايركتور كوينه خيده قرنتي أكاديمي تمرتها تنتفتات ناي بحالها كم زقصل جيريا مالتي كم زقصل تجيرو نتم قلعون كمو لك أجات مخوينها تممر موسيقى مساي تسحب ماتي مالتي أنا سحبيه مالتي مساي السون قرننا أكابانا خيته فلي يغصل مالتي وقصيلو السؤال أبتا كم زحجي فلوت أنا حكو تنتفتاتنا أبهلاون أب درامان أموزيكا نير مالتي إذا أموزيكا ترح أي دفعنا بتمساسلي أب قطمتاتون عوتات نيرنا مالتي بو من قد شعو كساب حجزة زي كوفيد ممتو تابيت مرت حساب حجي أب زوبا خون أب قلي بسو تمساسلي ناي أب زوبا السرع عوتي أساون بيت مرت عاد سوقدون كساب حجي قدام يطرح زلا تمساسلي خمو أب هجراو فستيفال زقابة زقبر كأني أب تنسلس عوتات أقوالي ساعة تفلتني أب هجراو فستيفال دبر سلام أب دبر سلام خمو عوتني را دبر سلاون لك تا جوجل بحال خمو أستات أب دبر سلا the same أستات كي حسوخو درجة 220 زخون تمهارو أفرينا هنا أب دبر سلا جيم بقد تا وانا يبهال ترح بب خساي مالتي بب عمته حجي بب عمته في يسقرو جن حنتي قرب قرت بلا كانتا كباها مسقرو تمهارو يطفو قصالነት يبلوم كباها مسقرو قصالነት ስለዚህ يبلوم ብዙሕ ጊዜ ውን ንዛራረብና መምስት ዝምልከቶም ግን ምናልባት ብዙሕ አይጻውጡልን ስለዝነበሩ ሓደ ጊዜ ግን ክትሪኦም ከለኻ ቶም ካባኻ ከይዶም ፈሪዮም ክኸዱ ከለው ብጥኑፍ ከኣኒ ኣብታ ቤት ትምህርቲ ከገልግሉ ትድዮም ካብታ ካባኻ ምስ ሰገሩ ኣብኣ ከይዶም ከዓ ተዓዊቶም መፁ ኣብ ጂኒየር ምስ ሰገሩ ከዓ ብጥኑፍ ከዓ ይሕዝዎም ምሽ ቶም ገለገለ ማለት እዩ ዝበዝሑ የለውን እንዲዮም ቶም ዝተጠርነፉ ትሪኦም ከዓ ዝበዝሑ 3 ርብዕ ሰዓቶም እዮም ዕውታት ኮይኖም ከዓ ትጸንሓካ ስለዚ ባይታ ኣይረኽቡን ምስ ከዱስ ባይታ ይረኽቡ ካብኣ ንሃይ ስኩል ክሰግሩ ከለኻ ኣይረኣይንም ኣይጠፍኡ the same كما أب عد سجده درجة 5-6 عامت كوين له درجة 150 تمهارة زخونو أفرينا لنفسي أبزون درجة 150 تمهارو فريم الله زوم تمهارة زيوم نايبهالي مسكود خا أبو خا أي تقوموا لمن الله سلازي زي قرب كساي خابتي يسمعك أيو مغنياتو أنت إذا سمعك توم قلعس رأي زلوم قلعو ناي كومو ناي كال نتفتات ناي بحالي قلم رأي زلوم سي أب تحتي تسقيط أم ترفو حجما مركت لنصنعها بفلاي دراما موسيقى قطمتات نويح عمتات يقوم صريحهم لهم حدا كندي زغون اوانا صريح قالوا لك كم زبلك اب دبر سالا 9 زغونو اب عد سغرو 150 زغونو اب كلتا ابيات تمرت مالتي افريقهم ሽልማታቱን ከም ዝወሰድኩም ሓቢርኩም ትድራማ ሙዚቃ ግጥምታት ትብሎ በዓልኩም ዲኹም ትደርስዎ ምስ ብጾትካ ኾንካ መን እዩ ትቀድሕዎ ዲኹም እንታይ ኹም ትገብሩ እስከ እንተምሃሮ ከመይ ኢኹም ተትሕዝዎም ናይ ሰውራ ኢና ምስ ሃገራዊ ዝኸይድ ናይ ሰውራ ኢና ናይ ሰውራ ከኣኒ ናይ ሰውራ ደርፍታት ብቴፕ ትሰምዖ ብመዝሙር ትቀድሖ ንዕኡ ከዓ ተለማምዶም ንሕና ኣነ ሕጂ ንገዛእ ርእሰይ قلت مي فتن زيماون يفتني حجتي أنا نحنا نوصو بقى من قدل من متجيرنا لك خمستي خستين قلت ناي صورة جن قد حصل زخانة بقيت من مسارات نعو مسارات نعو خستي قبره مالتي سلكت جيركا تهبهم ببتنا دحرنا 3-4 نعملت نحدت درافاي كنا خخنا لك 4-5 تهبات قلت مي تزازنا ويتا زي ما زحزن شو متسلكت جيركا نعو تزحزا أمتى خا ناب كوادر كم زجبوا ويكيدرف كم زجبوا تهبوا
ግጥም ዜማን ሕጂ ዝበዝሕ ግዜ እቲ ካብ ሜዳ ወፃኢ ባዕለይ ኣነ ሰርሕ መምህር ሙሴ ይሰርሕ መምህር መርሃዊት እውን ሕጂ ኣብ ሕጂ ዳ የላን እምበር መገሻ ኸይዳ እሳ ከዓ ብሳዕስዒትን ብትልሂትን ሓደ ሓደ ሙዚቃን እሳ ከዓ ትሕግዘና ማለት እዩ ኣብ ጉዳይ መሳርሒታት ሙዚቃ ኣብ ጉዳይ መሳርሒ ሙዚቃ እዚኣ ጽብቕቲ እንዲኻ ልዒልካ የብልናን ብናይ ልቃሕ ኢና ንኸይድ የብልናን መን ዝሕግዘና ሙሴ ዝሕግዘና ምስ እሱ ጉጅለ ባህሊ ባንድ ስለ ዘላቶ ቤት ትምህርቲ ክራር ከማን የብላ ወላ ሓንቲ ክሳይ የብላን ትጸገምና ንሱ እዩ ዋላ እቲ ሓደ ሓደ ግዜ ክትብገዝ ትደሊ እሞ ገለ ባጀት ሓፅረካ ክስታይ ስለ ዝኾንካ ምስቲ ኣካዳሚያዊ ክስታይ ዝኸይድ ከይፈተኻ ግን ሕጂ ንዓኻ ዝመስሉ ከምኡ መምሃራት ገለ ክትገብር ከልካ ተዓፃፂፍካ ኸይድካ ምስኦም ከመይ ጌርካ እታ ቤት ትምህርቲ ክፅዋዕ ከም ዘለዋ ወይ እቲ ባህሊ ከመይ ጌር ክነጥፍ ከም ዘለዎ ምስቲ ንኣብነት ከም ዝኽብሎ ፀናሕኩም ሙሴ ብጣዕሚ ሓጋዚ ንሓና ነ ምናልባት ትረኽብዎ ትኾኑ ኢኹም ሓጋዚ ኢና ንዓና እሱ ትወዲ ብጣዕሚ ብናቱ ኢና ምንቅስቃስ ስቲል ናው ክሳብ ሕጂ ከዓ ብናቱ ዓወት ክሳብ ሕጂ ከዓ ኣብዛ ደረጃ እዚኣ በፂሕና ኣለና ማለት እሱ መሳርሒ ሙዚቃ ብምሉኡ ካብታ ክራር ጀሚርካ እዚ ሳውንድ ሲስተም ሙዚቃታት ብምሉኡ እዚ ዞባ ፈልጥዎ ግን ኣብዚኣ ሕጂ ኩሉ ግዜ ተራ ናይ ዞባ ከዓ ኣሎ ዞባ ልክዕ ሽልማታት የዳልወልካ ገለ ክሳይ የብለልካ ቁርብ ኣብ ሙዚቃ ኣይኮነን ሓይሊ ኣብ ኣልባሳት እዩ እቲ ክስታያት እቲ ክሳይ ዘብለልካ እምበር ብዞባ ደረጃ ከማን ዓብ ምትብባዕ እዮም ዝገብሩልካ ብሞራል ድዩ ብገለዲ ዓብ ምትብባዕ ገብሩ እዮም ክሳይ የብልዋ እዮም ካብተን ተደለይቲ ከማን ተጠመቲ ኮይና ንኽትቀርብ ዞባ ብጣዕሚ እዮም ክሳይ ዘብልዋ ማለት እዩ መምህር ሰሎሞን እቲ ምርኢታት ቶም ቆልዑ ኣበዮም ዘቕርብዎ ኣብ ከመይ ኣጋጣሚ እዮም ዘቕርብዎ ሓንሳብ መሰቕረብዎ ኣኺልዎም ድዩ እስከ ከመይ ይመስል ኣብዚ እንታይ ክትብለና ትኽእል እቲ ምርኢታት ከም ዝበልኳ ካብ ኣብያተ ትምህርቲ ይጅምር ኣብ ኣብያተ ትምህርቲ ኢና ልምምድና ወዲእና ንፀንሕ ልምምድና ምስ ወፃእና ብዞባ ድስራዕ ናይ ዓመታዊ ፕላን ኣሎ ብኡ መሰረት ንዕኡ ፕላን እንዳገበርካ ኣብያተ ትምህርቲ ክወዳደራሉ ናይቲ ውድድረን ዝሰርዓሉን ንዝወዳደራሉን ትቕረብ ካብኡ ከዓ ንሃገራዊ ፌስቲቫል ትቕረብ ከምኡውን ንበዓል ናፅነት ዝቐርብ ከዓ ብከምኡ መሰረት ከዓ ንቕረብ ማለት እዩ ኣብዘን ሰለስተ እዚአን ብኣብያተ ትምህርቲ ደረጃ ብበዓል ናፅነት ደረጃ ብሃገራዊ ፌስቲቫል ደረጃ ኢና ኣብዚአና ትቐንዲ ምርኢትና ንሕና ነካይዶ ማለት እዩ መምህር ብዙሕ እዋን ኣብ ሽልማት ከም ዝበፅሕኹም ሓቢርካና ኣለኻ ስኻ ናይ መባእታ ቤት ትምህርቲ መምህር ኢኻ ሕጂ ዳይሬክተር ኮንካ ኣለኻ ንነዊሕ ዓመታት እውን ኣብ ደብረ ሳላ ተዓዊትና ኢልካ ብድሕሪኡ ኸ ቤት ትምህርቲ ዓዲ ሰግዶ እውን ተዓዊትና ኢልካ ተዓወታት እንታይ ድመስል ምስ መን ኢኹም ትወዳደሩ ካብ ክንደይ ኣብያተ ትምህርቲ ኢኹም ትዕወቱ ተሸሊምና ትብልዎ ሽልማት ከ እንታይ እዩ እንታይ ስለ ዘቕረብኩም ኢኹም ከ ናብቲ ሽልማት እትበፂሕኩም ከዓ ዝርዝር ከተብለልና ሓራይ እቲ ሽልማት ብኣብያተ ትምህርቲ እንድሕዳልያ ከምታ ዓንተወይ ዝጠቐስኩኻ ዝበዝሕ ግዜ ቀዳማይ ክትወፅእ ከለኻ ኣልባሳት ነቲ ባህሊ ዝምልከት ንዑ ጥራሕ እዮም ዝሽልሙኻ ማለት እዩ ከም ዝበልኩኻ ኣትሊስት ከምኣ ኣብ ኩሉ ግዜ እውን ንዛረበሉ ኢና ኣትሊስት ኣብ መሳርሒ ሙዚቃ ዝደፍኡ ነይሮም እንተዝኾኑ ኣትሊስት እንዳተበገስካ ኣብ ላዕሊ ደረጃ ምበፃሕካ ብክስታይ ደረጃ ከዓ ኣብ ዞባ ደረጃ ማለት እዩ ዝቐርብ ብንኡሳን ዞባታት ብዙሕ ዳርጋ የለን ሓደ ግዜ ይመፅእ ናይ ቴፕ ወይ ናይ ዋናጭ ሽልማት ይግበረልካ ብንኡስ ዞባ ደረጃ ኣብ ዞባ ምስ ሰገርካ ከዓ ከም ዝበልኩኻ ብኣልባሳት እዩ ብሃገራዊ ፌስቲቫል ከዓ ኣብ መሳርሒ ሙዚቃ ንመጀመርያ ግዜ ብዝሓለፈ እምበር ዳርጋ ከም መተባብዒ ከም ገንዘብ መሳሊ ከምታት እዮም ዝህቡኻ እምበር እዚ ሽልማት ብዙሕ ዳርጋ ይብልን ድሕሪ ተዓዊትካ ግን ሕጂ ብዚ ቀረባ ተኣታተወ ኣብ ፌስቲቫላት መሳርሒ ሙዚቃ ክቕልቀል ጀሚሩሎ ማለት እዩ እተን ኣብያተ ትምህርቲ ከዓ ምስ መን ክንደይ ኣብያተ ትምህርቲ እየን ንወዳደር ዝተባሃለ ከዓኒ ብመጀመርያ ብናህና ክኸይድ ብናህና ኣብተን ንኡሳን ዞባታት ናተን ኣብያተ ትምህርቲ تقربوا مو ببيتا توم نوز زبان نقولن أبيات تمرتين مزورون
ነተን ኣብያተ ትምህርቲ ትነጥፋታተን ይሪእዎሞ ታዝበለፀት ብልጽቲ ኮይና ዝረኸብዋ የስግርዋን ዞባ ማለት እዩ ዞባ ደሰይም ከዓ እሳቶም ከዓ ልክዕ ሰሌክት ኮይና ስለ ዝኸድናዮም ሰሌክት ናይ ተንኡሳን ዞባታት እንዳዞሩ ድም ካብዚ ኣብ ውሽጢ ከተማ ዘለዋ ኣብ ውሽጢ ከተማ ከባቢታት ዘለዋ ከዓ እንዳዞሩ ከዓ ሰሌክት ዝኾና ከዓ ቀዳማይ ዝወፃ ከዓ ንዕን ከዓ ሰሌክት ገብርዎን ማለት እዩ ሰሌክት ገይረን ከዓ ካብኣተን ከዓ ዕውታት ክና ንወፅእ ማለት እዩ ኣብኡ ከዓ ከም ዝበልኩ ዝሰዓበ ናይ ክዳን ናይ ገለ ልባሳት ይመጽእ ማለት እዩ ከምኡ ንሽለም እቲ ዝቐርብ ትሕዝቶ ከም ዝበልኩ ሃገራውን ትምህርታውን ሓዘል እዩ ኣብ ናይ ፍቅራዊ ክትኣቱ ጉባእ ኣይኮነን እውን ነቶም ናእሽቱ ቆልዑ ስለ ዝኾኑ እዚኦም ብኸምኡ ኣይትጉስግሶምና ብትምህርታውን ብሃገራውን ጥራሕኻ ጎስጊስካ ትቕርቦም ማለት ንሕና እነ ክስታይ ብሉኻ ቁርብ ኣብዚ ናይ ንኡሳን ዞባታት ብዙሕ ይደፍኡን እዮም እምበር ኣብ ዞባ ሕጂ እንታይ ይብሉኻ ሙሩፃት 5 ደርፊ ኣቕርቡልና እዮም ዝብሉኻ ሙሩፃት 5 ደርፊ ወይ ልዕሊኡ ምስ ድራማ ማለት እዩ ኣቕርቡ ብሉኻ ብኡ መሰረት መሪፅካ ትኸይድ ንሕና ግን ኩሉ ግዜ እንታይ ንገብር ዓምዝ ደርፍና ሎሚ ኣይንደግማን ኢና ዳርጋ ነቶም ኩለን ብሄራት እንተናኽፍ ሎሚ ሓዝናያ ንዓመት ኣይንደግማን ኢና ምክንያቱ ኩሉ ግዜ እንድሕዳ ናብኣ ትኸይድ ኮይንካ ወላ ሓንቲ እውን ኣብታ ባህሊ እውን ለውጢ ኣይትርእን ኢኻ ትደጋግም እንድሕዳ ኮይንካ እንድሕር ክስታይ ይተብል ኮይንካ ዕብየት ስለ ዘይብሉ ንሕና እንታይ ንመርፅ ዓሚ እንታይ ነይራ ሊስቲ ኢና ንሕዘን ብሊስቲ እተሓዛ ኩለን ብሊስቲ ንሕዘን ዓሚ እንታይ ደሪፍናያ እንታይ ትገብር ግን ምስኡ ምናልባት ክደግማ ዝኽእል እየ እንድሕዳ ኮይና ሞታ ደርፊ ከዓ ብዙሕ ተጠላብነት ኣብ ህዝቢ እንድሕዳ ትሪኣ እንድሕር ኮይንካ ታርጌት ናብኣ ሃሪምካ ከዓ ከም ትድገም ትገብራ ኣብ ካልኣይ ኣብ ማእስኻ ክደግማ ንሳ ከዓ ንኣብነት ለብዘበን እንድሕዳ ተደሪፋ ፅቕጥ ኣቢልካ ኣብቲ ሓንቲ ዓመት ኣብኣ ከዓ ነምፃ ማለት እዩ ሕጂ ሰሌክት ኣቢልና ክስታይ እዮም ዝብሉኻ ምናልባት ኣብ ፌስቲቫል ግን እንታይ ኣሎ ፌስቲቫል ልክዕ ምስተን ብሄራት ትቐርብ ንሶም ዝህቡኻ መምርሒኻ ኣሎ ኣብዚ ዘተኮረ ትምህርታውን ሃገራውን ከም ዝበልኩኻ ትምህርታውን ሃገራውን ኣብዚ ዘተኮረ ሓድሽ ማህዝነት ኣምፁ ብሉኻ እዮም ንሕና ከዓ እሱ መዛሙር ይኹን ደርፊ ከዓ ምሂዝና ከዓ ነቕርበሎም ማለት እዩ ነቶም ተምሃሮ ትሕቲ 5ይ ክፍሊ እዮም እዞም ተትሕዝዎም ዘለኹም ሃገራዊ ደርፍታት ካብ ናይ ሜዳ ማለት እዩ ወይ ኣብ ውሽጢ ዝዓዲ ዝፈረየ ደርፍታት ኢኹም ተትሕዝዎም ገለ ግጥምታት ከዓ ባዕልኹም ገጢምኩም ኢኹም ትህብዎም ድራማታት እውን ባዕልኹም ኢኹም ትሰርሖ ማለት እዩ ሶም ከም ዝሰርሖ ባዕልኹም ደሪስኩም ኣብ ምቕባሉ ከመይ እዮም ክንደይ ግዜ ወስደሎም ከተግብርዎ ንዑ ማለት እዩ ጎኒ ጎኒ ኸነት ትምህርቲ ኣካዳሚያዊ ትምህርቶም ከ የድክሞም ዶ ዋላስ ፀገም የምፃሎምኒ ኣብዚ ኸንታይ ክትብል ትኽእል እዚኣ ፅቡቕ ትሕቶ እንድያ ብፍላይ ንሕና እቲ ኣካዳሚያዊ ትምህርቲ እንታይ ኢና ንገብር ቶፕ 10 ኢና ንሕዝ ኩሉ ግዜ ቶፕ 10 ዝበሃል ኣለዉ ተምሃሮ ሓደ ፅልዋ ዘይፈጥረሎም ኣብቲ ትምህርቲ እሞ ብግቡእ ክሕዙልካ ዝኽእሉ ቁልብ ኣቢሎም ክሕዙ ዝኽእሉ እቶም ካብ ቀዳማይ ብልጫ ዝወፁ ክሳብ 10 ብልጫ ዘለዉ ንዖም ኢና ኩሉ ግዜ ኣብ ታርጌት እቲና ክስታይ ንግበር ብፍላይ ከዓ ካብ ቀዳማይ ክሳብ 5 ዘለዉ ደረጃ ዘለዉ ኣብ ታርጌት ነእትዎም ነዚኦም ምስ ክስታይ ምስ ሃብካዮም ከምቲ ዝበልኩ ቅድሚ ኣቐድም ኣቢሎም ገሊፅያ ነይረ ሓንቲ ግጥሚ እንዳ ኣብነት ዕስራ ተልዮም ንዕስሮም ፎቶኮፒ ጌርካ ክትቦ ንዕስሮም ኢኻ ፎቶኮፒ ጌርካ ደሰይም ከተን 5 ደርፊ ተልየን ኮይነን 100 ኮፒ ጌርካ ክትህቦም ንዖም ማለት እዩ ናይ 5 ደርፊ ልክዕ ኩለን ክሕዝወን ሽዑ እንታይ ትገብሮም ነቶም ዘዛሓዙልካ ኣምፂኻ መሚኻ ኣብታ ክስታይ ክቐርቡ ዳርጋ ሕጂ ብቲ ቀዳመ ሰንበት ተኮይኑ ናይ 2 ናይ 3 ወርሒ ይወስደልካ ቀዳመ ሰንበት ተኮይኑ እንድሕር ካል መዓልታት ክስታይ ትገብር ኮይንካ ከኣኒ ኣንጻር ሽፍቲ ኢኻ ተምፆም ሕጂ ብዙሕ ግዜ ሕጂ እንታይ ንገብር ንሕና ኣብቲ ከም ሲስተም ንኸምኡ ክስታይ ንገብሮ ከም ሲስተም ነቶም ናይ ባህል ዳኣመሰሉ እንድሕር ኮይኖም ካልእ ክስታይ ከይፀቕጡልካ ፅልዋ ምእንቲ ከይገብሩልካ ዳርጋ ብሓደ ሽፍቲ ከም ዘለዉ ኢና ንገብሮ ኣብተን ኣብያት ምስ ተዘርግሑ ካብ ሳልሳይ ክሳብ 5 ኢና ንኸይድ ኣብታ ቀዳመይቲ ሽፍቲ ዘሎ ከም ዝመፁ ኢኻ ትገብሮም ድሕሪ ዕረፍቲ ድሕሪ ቀትሪ ናፃ ከም ዝኾኑ ንገብሮም ማለት እዩ ኣብታ ድሕሪ ቀትሪ ሽዑ
توسنا ساعات كاب ساعات 4 خصاب ساعة 6 نحزم مالتي بخمزي نوح زوله وانات استات بمعلتات اندحر كوينا اب كلتا ورح صبق غيرهم حيزهم مصنحو مجمرا قدم موسيقى محزم كن او خلها باف بزي موسيقى طرحهم كحزو صنحو شعو مس موسيقى انداسنخا مستي ميجر ندا تعقونو خمز بلكا بعل موسى ميجر ندا تعقونو خا يتوو موسيقى مساعته بطعمي موسيقى ونسحبت سلازلو نخحزلك بطعمي خاتحقوس شعني شاي مزحزوا قال زي كوبناي مغبار كساي بطعمي زي زلوم توم تمهارو بوزح غزي غدارغا ايشغرو خانيم كساي بيلكا بزخون كا تمصو يلن لك يغ كم يقانانو قدس كن غد حاليوم كاينوم زي ازبلكام اتكبيرو ما يمزمص سلازي مساء حجيكن انت يلا مساء خا غون تا اكاديميو تمرتخا خمزي تنكف نغبرو بنال الراي ممهر ازوم قلعو بفلاي كاب حمشاي كفل نتحتيهم زختبلو صناحا دراماتات درفتات قطمتات ني هاغري مبزحتو تقربلهم مالتيو نوح عمتات كاز سريح قالو مالتي نقلعو خمز غيركا كلما مدو مغبار حدا نعقوم انتي فطرلهم قال بهاغراو مننتهم امفلات تاريخهم امفلات ترالو ودتبل عاو ترالو امبر نساتهم تم قولو خمز بالكو خا قدما بلا غليصه اندي اتي بفلاي زنا قدس قن زي دغما لكم بر قدس قني اللهم زم تمهارزيم حجي اتي خطوبهم كلخا بتعمي موتيفيت تسحبهم يمكساي زبلو نعم نختغوس حجي انت عينا نغبر حجي تاي مصاله قرب اب سالساي كفلي زبزح نحز نابنت اب رابعين سالساين تارجت نغبر نحمشاي اي غلغلنا نزلو فتح انت عمت يخدنا له حجي ندا غوسغوس كان ندا دفاكا تمص خلخ حدا نت بيت مرتي تقبلو كاب تحت درجه تمص خلخ نزلع على تمص خلخ حجي تا مصا ادلم قرب خسايه بال يخلفي كم زولكو ما اسي زخلف تلك خابانا مسغورو طفيامنا لو لك مش اقديمه ما يليامس درغا 150 زخونو خيدوم سي ابزيوم سي زرعنا خيد زمعبله تمحرا يلن ابز خلو حساب كاب قداماي ابا نغبر موت تحازاي خبتي صيد كان اي محس خستاي كدليكا اينو صيد كان اي محس ناي اباتو دوصون لعلي وسنات አለው حجي نعمنت مسانا ابزا ساعات زي ابزا ناي عاد سغرو مصيخ مص موسيقى درغا حمش ديم بموسيقى سلطينهم قربوا بزيا حجي كابز كل عامات حجي دا وانا يكونن كوفيد اركيبونا نمبر نعتم بعلموسي زمهارهم نبعل موسي يدلينا نيم كابزا ساعات زي عبي أبركتو غيرهم هيبومنا لو يركبونا لو تم قلعو تم كيلاتات من ناي موسيقى خينم دارغا حدا ناي اورغان አለው حدا ناي ጊታር አለው حدا ناي زي تا دربابوكا كوموتات አለው دارغا حموشه بصيحم አለው حجي سمنا نتا بيت مرتي صما خفلوا خونو تسفا غبر ምናልባት ዛሓተትኩኻ ሕቶ ገለ خفالا مليسكا ያለሃ ገሊኡኻ የተመለሰን ኣብታ ሃገራዊ መንነት ኣብ ምስራጽ ይሕግዞም ዶ تاريخهم عم مفلات بحالهم عم عقاب سنة مقبار كمون عم مفلات سي اتخ طرح تلماميدهم حزب ديم دغربوس ولا اوشتم من صرت اميو ترى دا عب ترى لهم برا اوشتم صبو غيرو سريتس اوريدي استملقتم ما حلال فولو تي حزبي بتاعم زناي ميدا زولكاوتي ورث تحضر مخانهم نهاجر تركب تحضر مخانهم اذا كل زي عاقبهم ستيل ناو حجي نعوس تناي هاجراو سمعت سلازلهم اتليست كدغاغمو درف تريهم ابزو خز تنقساس وقت ناي دراماتات دي غلق غبرو تريهم حجي تاي غبرخا صوي لما انت نحناس يلا ندي حلف حليفهم ابزناي كوفيد كمان حلف حليفهم ابزناي كوفيد هراي كوفيد تلي نحناس الراحه تراحه ناس لمتاي زين الله مامد هاجراو كستايناس سلمتاي زي بمزمور بايزوي بمزمور يكون بهاجراو خسايناس سلمتاي زي نبر شو نحنا خات ملسنا هنا بتقوانا بتجزيون كنقبرهم مخانا نحبرهم بايزوي جن اجر مقدناون دارقا لك عصام جوجل بهلا ابزا ناي اوان ناي كوفيد 19 كمان نعوز ملكت كلت مزامور تسريح له
ባኣቶም እሶም ከማን ብውስን ብክልተ ተማሃሮ ብውስናት ባንድ ገርና ሰሪሕና ያልና ኦሬዲ ሚኒስትር ጥዕናውን ይፍንዎ ኣሎ ዳዜናውን ይፍንዎ ኣሎ ብመንገዶም ክሳብዚ ክሳይ ኣሎ እምበርቲ ሃገራዊ ስምዒት ድታ ክሳይ ዓበይ ክሳይ ዘለዎም እዞም ቆልዑ እዚኦም ኣብ ዝተፈላለዩ እዋን ህዝቢ ኣብ ፌስቲቫል ከይተረፈዮም ኣብ ሃገራዊ ፌስቲቫል ከይተረፈውን ምርኢት ኣቕርብዮም ኣብ ምርኢት ቅንናጽነት ብፍላይ ከዓ ኣብ ውድድር ናይ ኣብያተ ትምህርቲ ክህሉ ከለዉ ነቕርብዎ እዮም ንህዝቢ ግብረ መልሲ ናይ ህዝቢ ከመይ እዩ እንታይ ይብል እቲ ህዝቢ ምስኡ ተሓሒዝካ ከዓ መልእኽቲ እንተለካ ከዓ ነቲ ህዝቢ ከተመሓላልፈልና ኣራይ ግብረ መልሲ ካብ ህዝቢ ተፈላለየ ብዙሕ ግዜ ኣብ ጋዜጣታት የውፅኡ ንኣብነት ኣብ ፌስቲቫላት ዝተገብረ ዝግበር ኣብ ኣብያተ ትምህርቲ ብምምፃእ ኩሉ ክሳይ ዘብል ብጣዕሚ ግብረ መልሲ እዩ ዘለና ሕጂ ግብረ መልሲ ካብ ኣብያተ ትምህርቲ ጀሚርካ ኣብዛ ዘለናይ ከባቢ ዓዲ ጀሚርካ ክሳብቲ ዞባ ብጣዕሚ ግብረ መልሲ እዩ ዘለና ጽቡቕ ግብረ መልሲ እዩ ዘሎ ኣብ መጨረሻ ግን እዞም ተማሃሮ እዚኦም ንእግሪ መንገደይ ንመን ከመስግን ዝደሊ ወለዶም ማዕረ ወለዶም መፅኦም እንዲኦም ኣብዚ ዝከታተልዎም ብቀረባ ኣብዚ መፅኦም ወለዲ ይከታተልዎም እቶም ወለዶም ብጎኒ ጎኒ ናይቲ ኣካዳሚያዊ ትምህርቲ መፅኦም ኣብ ከምዚ ደረጃ ገሊኦም ደይፅበይዎም ነቶም ተማሃሮ ኣለዉ ወድና ከምዚ ይሰርሕ ወድና ከምዚ እዚ ቆልዓ እዚ ከምዚ እዩ ኣብዚ ገዛ ከምዚ እዩ ኣብቲ ባይታ መፅኦም ክሪእዎም ከለዉ ዓብይ ንዓኻ መፅኦም ክስታይ ከብሉካ ከለዉ ትኾርዕ ደቅናስ ከም ብሳላኹም ከምዚ ኮይኖም ክብሉ ከለዉ ብጣዕሚ ትኾርዕ ኣብ እቲ ህዝቢ እውን ኣብዚ ዘሎ ህዝቢ ብምሉኡ ጥራሕ ከምኡ ዘይኮነ ከባቢታት እውን ክሳብ ዘን ንኡሳን ዞባታትና ብከባቢና ዘለዋ ኣብ ምንቅስቃሳት ናይ በዓል ናጽነት ስለ ዝኸዱ ከዓ ዓብይ ተቐባልነት እዩ ዘለዎም ንሳቶም እቶም በብቲ ዝገብሮ ከባባዊ ውዳስ ይኹን ገለ ይኹን ኣብኡ ይዕድምዎም ነዚኣ ግን ብፍላይ ከዓ ኣብ መጨረሻ ነዚ ዕውት ክንገብር ዝገብሩካ ከዓ ዘይሕለሉ ኮሚቴ ወለዱ ኣለውና ንዓና ንፉዓት ኣብታ ግብረ መልሲ ዝኾነ ዝሓተትካዮም ዝኾነ ነቲ ጉዳይ ተረዲኦም ግብረ መልሲ ዝህቡካ ዕውታት ኮሚቴ ወለዲ እዮም ዘለውና ምሳና ንሳቶም ምስ ህዝቢ ተሓባቢሮም ምስ ቶም ተማሃሮ መፅኦም ከተባብዕዎም ክትርኢ ከለካ ብጣዕሚ ደስ ዝብለካ ኣብ መጨረሻ ግን እንታይ ክብል ደለ ንህዝቢ ዓዲ ሰግዶ ነቶም ከይተሓለሉ ቀትርን ለይትን ዝሰርሑ ዘለዉ መምሃራንን ነቶም ከይተሓለሉ ቀትርን ለይትን ዝስግደ ድሕሬና ዝጎዩ ዘለዉ መምሃራንን መምህር ሙሴን
ቤተሰብን ኩሉ يغني مباركس كبراتن كبرانن تخاتلتنا نلومي ባህላውን بفلاي كا بنطفتات ناي ባህሊ ምስ ደርፍታት ድራማታት ግጥምታት ከመገር ካሁን ተስርጽ ኣብ ቆልዑ ዘተኮረ ምስ መምህር ሰሎሞን ዘካየድና ዕላል ኣብዚ ፈጺምና ኣለና ስለቲ ዝተኸታተልኩምና ድማ ብስምናን ብስም ተኸታተልትናን ኣዝና ነመስግነኩም ትሕዝቶና ኣብዚ ፈጺምና ኣለና ሰላም